سلام ቤተሰብ ንሎም ድማ ኣብ መጽሓፍ ቅዱስ ንፈልጦም ቅዱሳት ቦታታት ሕዝ ዘለዎ ኩነታት እንታይ ከም ዝመስል በዚ ቪድዮ ከርእየኩም እስካብ መወዳእታ ምሳይ ጽንሑ እዚ ትሪኦ ዘለኹም ሕዚ ሩባ ዮርዳኖስ እንታይ ከም ዝመስል እዩ ሩባ ዮርዳኖስ ክርስቶስ ኣብ 30 ዓመቱ ብቅዱስ ዮሐንስ ዝተጠመቐሉ ቦታ እዩ ሩባ ዮርዳኖስ ከም ትሪኦ ዘለኹም ይመስል ሙሴ እስራኤላውያን ካብ ግብጺ ድሕሪ 400 ዓመት እንተስግሮም ቀይሕ ባሕሪ ኤርትራ ቆሪጹ ወይ ከም ትሪኦ ከፊሉ እዩ ሕዚ ቀይሕ ባሕሪ ኤርትራ እዚ ኣብ ስክሪን ትሪኦ ዘለኹም ይመስል እዚ ትሪኦ ዘለኹም ዝፈረሰ ኣዳራሽ ክርስቶስ ኣብ ሰሙን ሕማማት ብዙሓት እስራኤላውያን ሰቢኹ ዘጠመቐሉን ዝባረኸሉን ቦታ እዩ እዚ ጌተሰማኒ እዩ ክርስቶስ ሐሙስ ምሸት ብፈሪሳውያን ጸሓፍቲ ዝተታሕዘሉ ቦታ ኣትክልቲ ስፍራ ሕዚ ዘለዎ ቦታ ነዚ ዝረኣኹሞ ይመስል እዚ ክዳን እዚ ናይ ክርስቶስ ክዳን እዩ ሕዚ ዘሎ ክዳን ከም ትሪእዎ ብዙሓት በጻሕቲ ይርእይዎ ኣለዉ እዚ ሰብኣ ሰገል ዝሃብዎ ክዳን ምስ ነብሱ ዝዓበየት ክዳን እያ ማውንት ከልቨሪ ወይ ከዓ ቀራንዮ ክርስቶስ ተሰቐለሉ ቦታ ኣብ ማእኸል ምድሪ ወይ ከዓ ኣዳም ኣብ ዝተቐበረሉ ቦታ እዚ ሕዚ ትሪእዎ ዘለኹም ምስሊ ሕዚ ቀራንዮ እንታይ ከም ዝመስል ከምኡውን እዚ ትሪእዎ ኣለኹም ሽንካር ወይ ከዓ ምስማር ክርስቶስ ኢዱ እግሩ ከምኡውን ኣብ ዝተፈላለዩ ከብዱ ዝተሸንከረሉ ዝተሰቐለሉ ቦታ እዩ እዚ ክርስቶስ ኣብ ቤተልሔም ዝተወለደሉ ትክክለኛ ቦታ እዩ እዚ ሲና እምባ እዩ ሲና ተራራ እግዚአብሔር ንሙሴ ዝተገለጸሉ ኣብ ጸባጦስ ዝተገለጸሉ ቦታ እዚ ድማ ደብረ ታቦር እዩ ኣብ ደብረ ታቦር ክርስቶስ ምስ ደቂ መዛሙርቱ እንዳሃለወ ሙሴና ኤልያስ ዝተገለጸሉ እምባ እዩ ክርስቶስ ተሰቒሉ ኣብ ሳልስቱ ድማ ካብ ሞት ተንስኡ እዚ ዝተሰቐሉ ቦታ ድማ ሕዚ ኣብዚ ፎቶ እዚ ከም እትሪእዎ እዩ እዚ ናይ ክርስቶስ መቃብርን ናይ ክርስቶስ ትንሳኤን ቦታ ሕዚ ነዚ ይመስል እዚ ድማ ያሪኮ እዩ ያሪኮ ብዕልልታ ዝፈረሰ ህንፃ ይብልዎ ሕዚ እዚ ቅሪት እዚ ዝፈረሰ ህንፃ እዚ ምልክት ኣሎ ማውንት ኤላህ ድማ ዳዊት ንጎልያድ ዝቐተለሉ ቦታ ብወንጭፍ እግዚአብሔር ሓይሊ ንጎልያድ ዝቐተለሉ ቦታ እዚ ማውንት ኦሊቭ ይብልዎ ክርስቶስ ናብ ኣቦኡ ዝዓረገሉ ወይ ንሰማያት ዝዓረገሉ ደቂ መዛሙርቱ ዝተፋነሉ ቦታ እዚ ቦታ ዊልደርነስ ኦፍ ሲን ወይ ከዓ መና ዝወረደሉ ቦታ እዩ እስራኤላውያን ካብ ግብፅ እንትምለሱ ሙሴ ዝሞተሉ ትክክለኛ ቦታ እዚ ቦታ እዚ እዩ ሕጂ ከም ትሪእዎ ኣብዚ ምስሊ እዚ ክርስቶስ ንኽስቀል ዝተፈረደሉ ኣብ ዕለተ ረቡዕ ንኽስቀል ዝተፈረደሉ ቦታ እዚ ድማ ክርስቶስ ኣብ ዕለተ ሐሙስ ምስ ደቂ መዛሙርቱ ናይ ድራር እንግዶት ወይ ከዓ እግሪ ምሕፃብ ከምኡውን ሚስጥረ ቁርባን ከምኡውን ሓድሽ ምሕረት ዘመን ዝተፈፀመሉ ቦታ እዚ እዩ ማእኸል ሓጢአተኛታት ይነብር ዝነበረ ሎጥ ሰበይቱ ሒዙ ካብ ሶዶምና ጎሞራ ከተማ እንትወፅእ ኣጋጣሚ ሰበይቱ እንድሕሪ ስለ ዝዛረት ከም ትሪእዎ ናይ ጨው ሓወልቲ ኮይና ዝተረፈትሉ ሕዚ እዚ ይመስል እዚ ባሕሪ ገሊላ እዩ ክርስቶስ ብጫምኡ ኣብ ልዕሊ እዚ ባሕሪ እዚ ዝኸደሉ ቦታ ኣብ ሰለስቱ ደቂቕ እንፈልጦ ናቡከደነፆር ቤተ መንግስቱ እዚ ዝመስል እዩ ነይሩ ፍርስራሱ ቀሪቱ ድማ ነዚ ትሪእዎ እዩ እዚ ቦታ እዚ ሕዚ አብርሃም ንይስሐቅ ንእንኮወዱ ንመስዋዕቲ እግዚአብሔር ዘቕረበሉ ቦታ ሞርያ ተራራ ተባሂሉ ዝፅዋዕ እዚ ቦታ እዚ ከም ትሪእዎ ብዓበይቲ ገዳማት ተገዲሙሉ ይርከብ ኣኬልዳማ ይበሃል እዚ ቦታ እዚ ድማ እቲ ንክርስቶስ ዝሸጠ ይሁዳ ዓርሱ ዘጥፈአሉ ቦታ ቅድስቲ ድንግል ማርያም ካብ መልአክ ገብርኤል ብስራታዊ ዜማ ዝሰምዐትሉ ወይ ከዓ ዝነበረትሉ ገዛ ሕዚ ዘለዎ ቦታ ነዚ ትሪእዎ ይመስል እዚኣ ድማ ሙሴ እግዚአብሔር ዝረኸበሉ ቦታ ኣብዚ እሳተ መለኮት ብኣምሳሉ ኣብ እፀጳጦስ እዛ እፀጳጦስ ከም ትሪእዎ እስካብ ሕጂ ኣላ እስካብ ሕዚ ብሂወት ኣላ ከም ትሪእዎ እዚ እፀጳጦስ እዩ ሶዶምና ጎሞራ ይነብሩሉ ዝነበሩ ወይ ከዓ እግዚአብሔር ካብ ሰማይ ሓዊ ሰዲዱ ዘቃፀላ ከተማ እዛ ትሪእዋ እዩ እቲ ን38 ዓመት ኣብ ኣልጋ ቁራኛ ኣብ ዓራት ደቂሱ ግን ከዓ ዘሕፅቦ ዝሰኣነ ሰብ ክርስቶስ ዘድሕነሉ ቦታ እዩ ቤተ ሳይዳ
ንሎም ዘዳለኹልኩም እዚ ቅድም ክብል ዝረኣኹሞ እዩ ዝመስል እስካብ ሕዚ ምሳይ ስለ ፀናሕኩም ኣዝየ ዝመስግን ተመሳሰልቲ ትሕዝቶታት እውን ስለ ዘዳሉ ዩቲብ ቻናልና እናኣተኹም ቪድዮታትና ምርኣይ ትኽእሉ ኢኹም ማለት እዩ። ታንኪዩ